ሰላም፣ ከመይ ኣምሲኹም ዝኸበርኩም ሰማዕቲ ድምፂ ሓፋሽ ኤርትራ? ንመላእ ህዝቢ ኤርትራ ኣብ ውሽጥን ወጻእን ርሑስ በዓል ናጽነት ንምነ። ዜና ሒዘልኩም ቀሪበ ዘለኹ ኣማኑኤል ኣልኣዛር እየ። ብርእስታቱ ክንፍልም። ወግዓዊ ጽምብል መበል 27 ዓመት ናጽነት ብልዑል ድምቀት ተኻይዱ። ህዝቢ ኤርትራ ን24 ግንቦት ብርሽትን ብሩህ ተስፋን ተቐቢልዋ። ፕረዚደንት ትራምፕ ምስ ሰሜን ኮርያዊ መዘንኡ ኪም ጆን ኡን ከካይዶ ንዝተወጠነ ርክብ ሰሪዝዎ። ቻይናን ጀርመንን ኩሉ መዳያዊ ዝምድነአን ንምድንፋዕ ዘትየን። ዝርዝር ዜና። ወግዓዊ ጽምብል መበል 27 ዓመት ናጽነት ራእይ ብዕዮ ብዝብል ቴማ ኣብ ስቴድዩም ኣስመራ ኣብ ዝተኻየደ ምዕሩግ ስነ ስርዓት ብልዑል ድምቀት ተኻይዱ። ኮሚሽነር ስፖርትን ባህልን ኣምባሳደር ዘመደ ተኽለ ብስም ሃገራዊ ኣወሃሃዲ ሽማግለ በዓላት ኣብ ዘስምዖ ቃል፣ ጽምብል ናጽነት ንምድማቕ ብውሁድ ሓያሎ ኣካላትን ህዝብን ዝተዳለወ መደባት ንመንነትና፣ ባህልና፣ ጽንዓትና፣ ናይ ሓርበኝነት ታሪኽናን ሓድነትናን ብዝበለጸ ዘንጸባርቕ ምዃኑ ብምጥቃስ፣ ግብራውነቱ ንምርግጋጽ ንዝጸዓሩን ብግብሪ ይኹን ብሓሳብ ኣበርክቶ ንዝገበሩን ምስጋንኡ ኣቕሪቡ። ፕረዚደንት ኢሳያስ ኣፈወርቂ ኣብ ዘስምዖ መደረ ድማ፣ ካብ ዓመት ናብ ዓመት ርዝነትን ክብርን ሓርነትን ናጽነትን እናዓዘዘ፣ ትርጉም ልኡላውነት ከኣ እናተኾልዐ ምምጽኡ ዕግበት የትርፍ ጥራይ ዘይኮነ፣ ጽንዓት እውን ዝድርዕ ምዃኑ ብምጥቃስ፣ ኣብ ህዱእ ናይ ምክብባርን ምትሕግጋዝን ጎደቦ እትነብር ውህብቲ ናይ ዜግነት ሃገር ምህናጽ ሰናይ ባህላዊ ድሌት ጥራይ ዘይኮነ፣ ክቡር ዋጋን ዓለማውን ዞባውን ኣጀንዳታት ኣብ ኩሉ ሃገራዊ ጉዕዞና መጠናዊ ጽልዋ ዘለዎም ረቋሒታት እዮም ዝበለ ፕረዚደንት ኢሳያስ፣ እዚ ሎሚ ብዓለም ደረጃን ኣብ ዞባናን ክርበጽ ንሪኦ ዘለና ምዕባሌታት ንመጻኢ ጉዕዞና ኣመታት ስለ ዘለዎ ብዕቱብ ክንከታተሎን ክንርድኦን፣ ብኡ ኣቢሉ ኸኣ ኣብ መጻኢ መደባትና ክህልዎ ዝኽእል መጠን ጽልዋ ብምግምጋም ናይ መጻኢ ሲኖታት ብምጥቃስ ተገንዚብና ናይ ጉዕዞና መርሓ ጎደናታት ክንቅይስን ኣብ ኩሉ ተኽእሎታት ብንጥፈት ክንዋሳእን ከም ዝግባእ ኣስሚሩ ኣሎ። እቲ ን2 ሰዓታት ዝቐጸለ ወግዓዊ ጽምብል ናጽነት ንዘምጽኡ ተጋደልቲ፣ ልኡላውነት ንዘውሓሱ ሓይልታት ምክልኻልን ጸጥታኡን፣ ከምኡ እውን ሓይልን ድርዕን መደባት ልምዓትን መኸተን ንዝኾነ ሰራዊት ሕድሪ ኣባላት ሃገራዊ ኣገልግሎት ብዝውክል ምርኢት ወተሃደራዊ ሰልፊ ዝተሰነየ እዩ ነይሩ። ብዘይካዚ እውን ብርክት ዝበሉ ኤርትራውያን ስነ ጥበባውያን ኣማኢት ተምሃሮን ዘቕረብዎ ስነ ጥበባዊ መሰናድኦታት ነቲ ጽምብል ተወሳኺ ድምቀት ሂብዎ። ህዝቢ ኤርትራ ነታ ሕልሚ ወለዶታት ዘግሃደት 24 ግንቦት ዕለተ ናጽነቱ ሕብራዊ ርሽት ብምትኳስ መብጽዕኡ ንዝበረኸ ዕዮ እናሐደሰ ብባህታን ተድላን ተቐቢልዋ። ኣብ ከተማ ኣስመራ ትማሊ 23 ግንቦት ልክዕ ፍርቂ ለይቲ ምስ ኣኸለ፣ ሰማያት ርእሰ ከተማና ንንውሕ ዝበለ ደቓይቕ ንሕብርታት ሃገራዊ ሰንደቕና ብዘንጸባርቕ ርችት ኣብ ዝተተኮሰሉ፣ ህዝቢ ኣብ ጎደናታት ወጺኡ ነቶም ነዚ ብርሃን ዝዓደሉና ሰማእታትና እናዘከረን ሕድሮም ብዓጸፋ ስራሕ ንምትግባር ቃል እናኣተወን ሰናይ ምንዮቱ ገሊጹ። ሎሚ ሰዓት 6 ንግሆ ድማ ንክብሪ ናጽነት 21 ግዜ መድፍዕ ተተኲሱ። ራእይ ብዕዮ ብዝብል ቴማ ኣብ መላእ ሃገር ኤርትራውያን ኣብ ዝነብሩለን ሃገራትን ብድምቀት ዝጽምበል ዘሎ መበል 27 ዓመት በዓል ናጽነት ባህላውን ስፖርታውን ካልእ መሰናድኦታት ዘጠቓለለ እዩ። እዚ ከምዚ ኢሉ እንከሎ፣ ብምውሃድ ኮሚሽን ባህልን ስፖርትን ኤምባሲ ሩስያን ዝተወደበ ናይ ሙዚቃ ምርኢት ትማሊ 23 ግንቦት ኣብ ሲነማ ሮማ ቀሪቡ። ኣብቲ ብምኽንያት መበል 25 ዓመት ምምስራት ዝምድና ኤርትራን ሩስያን ዝተወደበን ብሩስያዊት ጉጅለ ሙዚቃ ዝቐረበ ምርኢት፣ ላዕለዎት ሰበ ስልጣን መንግስትን ግንባርን ኣብ ኤርትራ ዝመደበሮም ዲፕሎማሰኛታትን ካልኦት ዕዱማትን ተረኺቦም ነይሮም። መራሕቲ ኮሚሽን ሕብረት ኣፍሪቃን ሪፓብሊክ ደቡብ ኣፍሪቃን ብምኽንያት ጽምብል መበል 27 ዓመት ናጽነት ናብ ህዝብን መንግስትን ኤርትራ ናይ ዋህና መልእኽቲ ሰዲዶም። ኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፋኪ መሃማትን ፕሬዚደንት ሪፓብሊክ ደቡብ ኣፍሪቃ ማታሜላ ሲሪል ራማፎሳን ኣብ መልእኽቶም ንፕሬዚደንት ኢሳያስ ኣፈወርቂ ሙሉእ ጥዕና፣ ንኤርትራን ህዝባን ድማ ሰላምን ብልጽግናን ተመንዮም። ኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፋኪ ብተወሳኺ ሰላምን ጸጥታን ንሕብረት ኣፍሪቃ ናይ ቀዳምነታት ቀዳምነት ምዃኑ፣ ኣብዚ መዳይ እዚ ድማ ዝምዝገብ ገስጋስ እኳ እንተሎ ገና ሓያሎ ብድሆታት ከም ዘለዉ ብምጥቃስ፣ ነዚ ብምግጣም ሰላምን ጸጥታን ዝዓሰላ ብልጽግቲ ኣፍሪቃ ብሓፈሻ፣ ዞባ ቀርኒ ኣፍሪቃ ከኣ ብፍላይ ንምህናጽ ውድቡ ምስ መንግስትን መሪሕነትን ኤርትራ ንምስራሕ ቅሩብ ከም ዘሎ ኣረጋጊጹ። ፕሬዚደንት ማታሜላ ሲሪል ራማፎሳ ብወገኑ፣ ኣብ መንጎ ሪፓብሊክ ደቡብ ኣፍሪቃን ኤርትራን ዘሎ ምዉቕ ሕውነታዊ ዝምድና ንምዕዛዝን ንምድልዳልን ዘለዎ ሰናይ ድሌት ገሊጹ። ኣብ ስቶክሆልም ሽወደን፣ ኦስሎ ኖርወይ፣ ብራስለስ ቤልጁም፣ ሃምቡርግ ጀርመን፣ ኮሎራዶ ሕቡራት መንግስታት ኣሜሪካን ዊንፔግ ካናዳን ዝነብሩ ኤርትራውያን ጽምብል መበል 27 ዓመት ናጽነት ራእይ ብዕዮ ብዝብል ቴማ ብልዑል ሃገራዊ መንፈስ ጸምቢሎም። ኣብ ስቶክሆልም ባህላውን ስነ ጥበባውን መሰናድኦታት ዘጠቓለለ ኮይኑ፣ ብቐንዱ ሞያውን ኣካዳሚያውን ዓቕምታት መንእሰያት ንምዕባይ ዝድርኽ ትሕዝቶ ከም ዝነበሮ ካብቲ ቦታ ዝበጽሓና ሓበሬታ ኣመልኪቱ። ፈጻሚ ጉዳያት ኤምባሲ ኤርትራ ኣብ ሃገራት ስካንዲኔቭያ ኣቶ ዮናስ ማና ኣብ ዘስምዖ መደረ፣ ናጽነት ኤርትራ ረዚን ትርጉምን ክብርን ዝወሃባ፣ ካብቲ ስለኣ ዝተኸፍለ ረዚን ዋጋ ዝነቅል ምዃኑ ጠቒሱ፣ ንመላእ ህዝቢ ኤርትራን ሓይልታት ምክልኻሉን ዮሃንኡ ገሊጹ። ተሳተፍቲ ኣብ ዝሃብዎ ርእይቶ፣ ብሃገራዊ ክብርታቶም ሕቡናት ምዃኖም ብምግላጽ፣ ጽምብል ናጽነት መብጽዕኦም ንሃገራዊ ልምዓትን መኸተን ዘሐድስሉ፣ ከምኡ እውን ወለዶታት ክብርታት ሃገሮም ዝወርስሉን ኣጋጣሚ ብምዃኑ ልዑል ግምት ከም ዝህብዎ ኣብሪሆም። እዚ ከምዚ ኢሉ እንከሎ፣ ኤርትራውያን ተቐማጦ ኦስሎን ከባቢኣን ኖርወይ ዕለተ ናጽነት ሃገሮም ብልዑል ወኒን ምስ ሃገሮም ዘለዎ ምትእስሳርን ብዘንጸባርቕ መደባት ኣብዒሎም። እቲ ጽምብል ንክብሪ ባንዴራና ብዝገልጽ ትርኢት ዝማዕረገን ዕዙዝ ተሳትፎ መንእሰያት ዝተጋህደሉን፣ ልዕሊ ኩሉ ድማ ሃገራዊ ፍቕሪ ኣብ ተካእቲ ወለዶታት ንምስራጽ ከም ባይታ ዘገልገለ ምንባሩ ተፈሊጡ። ኣብ ብራስለስ ቤልጁም ኣብ ዝተኻየደ ጽምብል ድማ፣ ቀዳማይ ጸሓፊ ኤምባሲ ኤርትራ ኣብ ኤውሮጳዊ ሕብረት ኣቶ ሚካኤል ተስፋይ ኣብ ዘስምዖ ቃል፣ ኣብ ዝሓለፈ ናይ ናጽነት ዓመታት ኣብ ምስፋን ማሕበራዊ ፍትሒ ድልዱል ሰረት ዘንጸፉ ዓበይቲ ልምዓታዊ መደባት ከም ዝተተግበሩ ጠቒሱ፣ ናብ ዝበረኸ ምዕባለ ንምብጻሕ ምውህሃድ ዓቕምታት ብዝለዓለ ይስራሓሉ ከም ዘሎ ኣብሪሁ። ብተመሳሳሊ፣ ኣብ ከተማ ሃምቡርግ ጀርመን ኣብ ዝተኻየደ ኣብ ኩሉ ክሊ ዕድመ ንዝርከቡ ዜጋታት ዘሳተፈ ጽምብል፣ ናጽነት ንምምጻእን ንምውሓስን ንዝተሓልፈ መድረኻት ብዝገልጽ ስነ ጥበባዊ መሰናድኦታት ተሰንዩ ነይሩ። ማሕበረ ኮም ኤርትራውያን ነበርቲ ኮሎራዶን ከባቢኣን ሕቡራት መንግስታት ኣሜሪካ ድማ፣ ነታ ዕለት ንሓድነትን ስኒትን ህዝቢ ኤርትራ ብዝገልጽ መደባት ኣብ ዘንበልብሉ ሰኔት ክፍለ ሃገር ኮሎራዶን ዲፕሎማሰኛታትን ኣድናቖቶም። ተሳተፍቲ ናይቲ ጽምብል ኣብ መወዳእታ ሕድሪ ሰማእታት ንምትግባር ቅሩብነቶም ኣረጋጊጾም። ብካልእ ወገን፣ ማሕበረ ኮም ኤርትራውያን ነበርቲ ዊኒፔግ ከባቢኣን ካናዳ ኣብ ዝወደብዎ መደባት፣ ናይ ሎሚ ዓመት ጽምብል ናጽነት ተጻብኦታት ንህዝቢ ኤርትራ መሊሱ ከም ዘሐይሎ ኣብ ዝተነጸረሉ እዋን ትበዓል ምህላዋ ፍሉይነት ከም ዘለዋ ገሊጾም። እቲ ጽምብል ህጻናትን መንእሰያትን ኣብ ሃገራዊ መንነቶም ንዘለዎም ፍቕሪ ብዘንጸባርቕ ባህላውን ስነ ጥበባውን መሰናድኦታት ማዕሪጉ ነይሩ። ዝኸበርኩም ሰማዕትና፣ ድሕሪ ዝሓጸረ መሰጋገሪት ንዜና ወጻኢ ክንምለስ ኢና። ዜና ወጻኢ። ፕረዚደንት ኣሜሪካ ዶናልድ ትራምፕ ምስ ሰሜን ኮርያዊ መዘንኡ ኪም ጆንግ ኡን ከካይዶ ወጢንዎ ንዝጸንሐ ርክብ ከም ዝሰረዞ ሎሚ 24 ግንቦት ሓቢሩ። ፕረዚደንት ትራምፕ ኣብዚ ቅንያት እዚ ብመንግስቲ ሰሜን ኮርያ ክወጽእ ብዝቐነየ መግለጺታት ከም ዝተቖጥዐ ብምሕባር እዩ ነቲ ዝመጽእ 12 ሰነ ኣብ ሲንጋፖር ክካየድ ተቖጺሩ ዝነበረ ዘተ ከም ዝሰረዞ ዝገልጽ ዘሎ። ኣሜሪካን ደቡብ ኮርያን ኣብ ዝሓለፈ ቀረባ መዓልታት ድሕሪ ዘካየድኦ ሓበራዊ ወተሃደራዊ ልምምድ፣ ፕረዚደንት ኪም ጆንግ ኡን ነቲ ዘተ ከቋርጽ ከም ዝኽእል ምጥንቃቑ ዝፍለጥ ኮይኑ፣ ፕረዚደንት ትራምፕ እውን እቲ ዘተ ኣብቲ ዝተቖጽረሉ ግዜ ክካየድ ከም ዘይክእል ብ22 ግንቦት ምእማቱ ጸብጸባት ይጠቕሱ። ፕሬዚደንታት ሰሜን ኮርያን ኣሜሪካን ከካይድዎ ዝተወጠነ ቀጥታዊ ርክብ ብቐንዱ ምምሕዳር ዋሽንግተን ኣብ ዝወስዶ ስጉምታት ከም ዝምርኮስ መንግስቲ ሰሜን ኮርያ ብ24 ግንቦት ምግላጹ ይፍለጥ። ምቁራጽ ናይቲ ዘተ ሰላማዊ ፍታሕ ክርከቦ ተስፋ ተነቢሩሉ ንዝጸንሐ ቅልውላው ሓውሲ ደሴት ኮርያ ዘቕህም ምዃኑ ናይ ቀረባ ተዓዘብቲ ይሕብሩ። ናይ መወዳእታ ዜና። ቻይናን ጀርመንን ዲፕሎማሲ ደን። ኣብ ቻይና ናይ ክልተ መዓልትታት ናይ ስራሕ ምብጻሕ ትፍጽም ዘላ ቻንስለር ኣንገላ መርከል ብ24 ግንቦት ምስ ፕሬዚደንት ሲ ጂንፒንግ ተራኺባ ኣብ ቁጠባዊ፣ ዲፕሎማስያውን ካልእ ንክልቲአን ሃገራት ዘገድስ ጉዳያትን ዘትያ። ክልቲኦም መራሕቲ ንጉዳይ ምውጻእ ኣሜሪካ ካብ ስምምዕ ኒኩለሳዊ መደባት ኢራን ከምኡ እውን ምምሕዳር ፕሬዚደንት ትራምፕ ኣብ እታው ቀረጽ ኣሉሚንየምን ሓጺንን ንዝወሰዶ ስጉምቲ ብዝምልከት ከም ዝተዘራረቡ ተፈሊጡ። ኣብዚ ርክብ ጀርመንን ቻይናን ንግዳዊ ስምምዓት ክኽትማ ትጽቢት ይግበር። ዝኸበርኩም ሰማዕትና፣ ናይ ሎሚ ምሸት ዜና ንምፍጻም ኣርእስታቱ ክደግመልኩም። ወግዓዊ ጽምብል መበል 27 ዓመት ናጽነት ብልዑል ድምቀት ተኻይዱ። ህዝቢ ኤርትራ ን24 ግንቦት ብርሽትን ብሩህ ተስፋን ተቐቢልዋ። መራሕቲ ኮሚሽን ሕብረት ኣፍሪቃን ሪፓብሊክ ደቡብ ኣፍሪቃን ብምኽንያት ጽምብል ናጽነት ናይ ዮሃና መልእኽቲ ሰዲዶም። ፕሬዚደንት ትራምፕ ምስ ሰሜን ኮርያዊ መዘንኡ ኪም ጆን ኡን ከካይዶ ንዝተወጠነ ርክብ ሰሪዝዎ። ቻይናን ጀርመንን ኩሉ መዳያዊ ዝምድነአን ንምድንፋዕ ዘትየን። ዜና ኣብዚ ይፍጸም።